መልእኽቲ ሚኒስትሪ ሕርሻ ብዛዕባ መኸተ ተኽእሎ ወራር ኣንበጣ ምድረ በዳ። ካብ መፋርቕ ወርሒ ነሃሰ ክሳዕ መወዳእታ ወርሒ መስከረም 2020 ብእተፈላለየ መጠንን ዝርጋሐን ኣብ መላእ ሃገርና ኣብ ልዕሊ 2500 ሄክታር መሬት ወራር ኣንበጣ ምድረ በዳ ተኸሲቱ ምንባሩ፣ ብውሁድ መኸተ ኣባላት ሓይልታት ምክልኻል ህዝብን ክኢላታት ሕርሻን ድማ ኣብ ትሕቲ ምሉእ ቁጽጽር ከም ዝኣተወ ይፍለጥ። ድሒሩ ድማ ኣብ እተፈላለየ ከባቢታት ሃገርና ኣብ ልዕሊ ዝተጸፍየ ኣንበጣ ዛጊት ኣብ ልዕሊ 3000 ሄክታር ብማንዋል፣ ሞተራይዝድን መካይንን እተደገፈ ዕዉት ምንጻግ ጸረ ባልዕ ይካየድ ከም ዘሎ ይፍለጥ። እንተኾነ፣ ኣብ ጎረባብትና ሃገራት ወራር ዕስለ ኣንበጣ ገና ብሓደገኛ መልክዑ ይቕጽል ስለ ዘሎ፣ ብመሰረት ወግዓውያን ሓበሬታታት ውድብ መግብን ሕርሻን ድማ ናብ ሃገርና ናይ ምስጋም ተኽእሎኡ ልዑል ምዃኑ ተሓቢሩ ኣሎ። ስለዚ፣ ከም ወትሩ ምምሕዳራት፣ እዝታት ሓይልታት ምክልኻልን ኣብያተ ጽሕፈት ሕርሻን ምድላዋቶም ከጻፍፉ፣ ህዝቢ፣ ሰራዊትን ክኢላታት ሕርሻን ድማ ክመጽእ ንዝኽእል ወራር ኣንበጣ ንምምካት ቅሩባት ክኾኑ ሚኒስትሪ ሕርሻ ይጽውዕ። ሚኒስትሪ ሕርሻ፣ 9 ጥቅምቲ 2020።